Good morning. እዛ ደርፊ ነዚ ዮናስ መይቱ ዘሎ ኣብ ጀርመን ቀዳም ይቐብሩ ንዝክሮ ዮናስ ስለ ዝኾነ ዳጋ ንእሽተይ ደንግፀካ ግን ሓሚሙ ይኮነን ነብሱ ቀቲሉ። 8000 ኪሎ ሜትር መፂሲ ወረቐት ሂቦሞስ ተቐቢሎሞስ ደሓር ነብሱ ቀቲሉ። ያ እቲ ኩሉ ዝሓለፈ ደም ይመፅእ ኣሎ፣ ይድገም ኣሎ። ንሕና ዝሓሰብናዮ ይኣክል ንቕፅል። ግን እዚኦም በቃ ናይ ኢኮኖሚ ደይ ተምሃሩ ብዘይካ ውግእ። ሕጂ ከዓ ውግእ ምስ ትግራይ። ሕጂ ከዓ ሰራዊት ናይ ኤርትራ ጅማ ኣትዩ ይበሃል ኣሎ። ውግእ ተጀሚሩ መዓት ሰብ መይቱ ይበሃል ኣሎ። ዝሓልፈላ ጭሩ መስከረም ተዓወር። ያ ዘጣቃዕ ህዝቢ ረኺብና፣ ዘጣቃዕ ቁራስ ዘይብሉ፣ ፅሪቲ ማይ ትስተ ዘይብሉ፣ ክጣቃዕ ክዳን ቀይርካ ምጣቃዒት። እንታይ ይበሃል? ሕሉፍ ቀዳሞት። ኣብ ክንዲ ደቦስ ናይ ቀዳሞት ይብላ ኣሎ። ያ ክንዲ ሕጂ ኤርትራ ውፋሕ ኢሉ በቃ። ክንደይ ሰብ ነብሱ ቀተለ ኣብ ኣዲስ ኣበባ፣ ኣብ ሱዳን። Anyway፣ ኣነ ወላ ሓንቲ እንታይ ጸሎት ገብረ ሙዚቃ ትዝክሮም ኢና። ኢየሱስ ሓግዘና፣ ነቶም ርጉማት ቅተሎም፣ ስሱዓት ቅተሎም፣ ሻዕብያ ቅተሎም። ናይ ዓለም ገንዘብ መቐለና ማዕረ ጌርካ ይኣክል። እዚኣ ንኩሎም ዝሞቱ ዘለዉ ኤርትራውያን ኣብ ሽግር ዘለዉ መዘከርታ። ከም ቀደም ወላዲት ኣሕዋተይ ኣጆኹም። ደበስ ቀዳሞት። ኤርትራ ጥራሕ ዘይሓለፈልና፣ ኩሎም ሓሊፉሎም። ኩሎም መንግስቲ ቀይሮም፣ መራሒ ከይዱ፣ ፓርላማ ኣለዎም፣ ዴሞክራሲ ኣለዎም፣ ማይ ኣለዎም፣ ኤሌክትሪክ። ብዘይካ ኤርትራ። ግን ሓጢኣትና ከይከውን። ከምኡ እንድሕር ሓጢኣት በዚሑ እኮ ርጉም መራሒ እዩ ዝሰደልካ ኣምላኽ። ያ ኣብ መጽሓፍ ቅዱስ ባቢሎን ሰዲዱሎም ሓጢኣቶም ምስ በዝሐ። ዋ፣ ባቢሎን ከዓ ቀረባ እኮ ኣበይ ድዩ? ኣብ እዚ ሲርያ ገለ እዩ ነይሩ። ካብ ኤርትራስ ቀረባ እዩ። ሕጂ ከዓ ኣብ ኤርትራ ባቢሎን። ኢየሱስ እዛ ክረምቲ እዚኣ ማይ በረድ ጌርካ ንኩሎም ሻዕብያ ምስ ቁማሎም ምስታ ድርባይ ዝኾነት ጫማ ደምፅዋ ኮንጎ ብርብርብር ኣቢልካ እዚኣ ናይ ሕልና እንድሕር ሰብ መይቱ እኮ እዚኣ ጽብቕቲ እያ። ነቢዕና ብላ ኣሎ። ኣብዚ እዛ ዓዲ ያ ዝኾነ ነገር ጽቡቕ ድዩ ምጻእ ኣብ ኤርትራ? ኣንበጣ፣ ህበይ፣ ሕማም ኮሮና። ወይ ክንዲ ጉድ። ኢየሱስ፣ ሎሚ ስምዓኒ፣ እንታይ ኮንካ ካደይ ትምልስ? ኣደይ ማርያም፣ ብዙሕ ሰብ ተሸጊሩ ኣሎ ብዓለም። ካብ ስራሕ ዝወፀ፣ ዝሓምም፣ ዝተፈላለየ፣ ዝጠሚ፣ ዝተኣስረ። ሰይጣን ንዓለም ተቋጻጺርዋ፣ ጨካናት ሒዞማ፣ ሰብ ተስፋ ቆሪጹ። ምሽ ምእንታና ኣብ መስቀል ሞይትካ ድሒንኩም ኢልካና መሊሱ ከፊኡና። ያ ከምዚ ዕጫ ሕማቕ ብድሕረና መጽእ። ኣብ ዝኸድካዮ ዋላ ኖርወይ እቶ ደድሕረኻ፣ ኣውስትራልያ ትኸይድ ደድሕረኻ፣ ጀርመን ትኸይድ ደድሕረኻ። መዓልታ ሽግር ደድሕረና ይትምጻእ። ዋ፣ ሰማዕካኒ? ናበይ ደኣ ትኸይድ? ንኤርትራውያን ጥራሕ ትፈቱ እያ ትሽግር። ኣብዛ ዓዲ ያ ኣብኡ ሰብ ክፍጠር የብሉን። እንተኾነ ኣብ ኣፍሪቃ ሙሉእ። ኣነስ ጻዕዳ ኮይነ ተዝፍጠር፣ ዋይ። ኣነ ኩሉ ጸሊኤ፣ ትግርኛ ሕማቕ፣ መሸርፈት፣ ፈርኔሎ፣ መንቀርቀር፣ መለልያ። ጽቡቕ የብልናን። ወዲ ትኹል፣ ጓል ኣንከረ። በረኸት መንግስተኣብ፣ ሕጂ በረኸት መንግስተኣብ ሲ 108 እዩ ገለ ገይሩ። ንኣሽቱ ሞቱ፣ ንሱ ደይ ሞቱ። ያ፣ ምሸት ምሸት በጊዕ በልዕ፣ ምሸት ምሸት ሰበይቲ ቀይር፣ ጽቡቕ ኣሎ። ሃገርና ተወንጭፋ ክፉእ። ናበይ ክትውንጨፍ? ኤኒወይ፣ ክንዝክሮም፣ መንግስተ ሰማይ የዋርስካ ዮናስ። ያ፣ ገመድ ኣይትግዝኡ። ያ፣ ሓጢኣት እዩ፣ ነብስኹም ኣይትቕተሉ። ጽባሕ ይሓይሽ ይኸውን። ያ፣ ገለ ሰብ ዓቕሉ ጽብ ይብሎ። ናፍቖት፣ ቋንቋ ኣብየካ፣ ስራሕ ትስእን፣ ገንዘብ ይውሕደካ። ዓለም እኮ ጸልማት እያ። ብተስፋ ኢና ንነብር እምበር ዓለም ጸልማት እያ። መን እዩ ብርሃን ዝኸውን? ሰብ ሕያዋይ፣ ትዕግስቲ ዘለዎ፣ ኣጆኻ ድብል። ሕጂ እንታይ መጺኦም? ዋላ ሓንቲ እንታይ ኮንካ እያ ፋስ ጌርካ ኣብ ሰለስተ ቁረጾ። ኣንታ ተሸጊረ እዩ። ቁረጾ። ሕጂ የዕሪፉ። ሳታ ኮንካ ከምዚ ኮይነ ቁረጾ። የዕሪፉ። ኣብ ኤርትራ እኮ ከምዚ መሐገዚ ቴሌፎን ደዊልካ ዘጸናንዕ ወይ ተሸጊረ ዝሕግዝ የለን። ተሸጊርካ፣ ንክስቶ ጸውዓ፣ ውጩ፣ ወዲ ትኹል፣ ቁርጽ። ቻው። ሽምዓ ወልዓሉ፣ የዕርፍ። ካብ ግዜ የሕዋተይ ኣጆኹም። ደበስ ቀዳሚ። ያ፣ ክንድበስ እዩ ዝግባኣና እኮ፣ ሕሉፍ። እዚ ኩሉ ናይ ኤርትራ ሃብቲ ሲ፣ ብውሑድ ሲ፣ 35,000 ዶላር ነፍሲ ወከፍ ኤርትራዊ ኣብ ገዛ ኮፍ ኢሉ ይመጾ። እዚ ኩሉ ቀይሕ ባሕሪ፣ እዚ ኩሉ እንዳ ቢሻ፣ እዚ ፖታሽ። መን ይበልዖ ኣሎ ሕጂ? ኦሮሞ። ሽሞም ጽሒፎም ዘይክእሉ፣ ሶማል፣ ኣምሓሩ። ክንደይ ኤርትራዊ ኸኣ ተሰዊኣ፣ ደቆም ይጠምዩ ኣለዉ። ኣቦኦምን ኣዲኦምን እኳ ዳርጋ ሕጂ ከይዶም እዮም። ሓደ ጅግና ስኢንና፣ ሓደ። ኪድ ኢሉሲ በግ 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 ኣቢሉሲ ኤርትራ ነጻ ድብል ሓወልቲ እኮ ምሰራሕናሉ። ኦላ ኣብ ገንዘብ መውጻእናዮ ነርና ኣብ 10 ቅርሺ ጅግና ግዜ። የሱስ፣ ባዕልኻ ሓግዘና፣ ብሰብ ኣይከውንን እዩ። እዚ መጺኡ ዘሎ ካብ ኣምላኽ እዩ። መፍትሕ ናይ ኩሉ ንስኻ ኢኻ ኢየሱስ። ኣደይ ማርያም ከኣ። ኣበይ ኣለዉ እዞም መላእኽቲ? ሩፋኤል፣ ቅዱስ ሚካኤል፣ ገብርኤል። ክገርመካ እኮ እዩ፣ ደይምልሱ። ኤኒወይ፣ ቻው። በስመ ኣብ ወወልድ ወመንፈስ ቅዱስ። ጽቡቕ ምሸት። ጽባሕ ዓርቢ እዩ። ክሳብ ጽባሕ።